ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ መልእኽቲ ፕረዚደንት ኢሳያስ ኣፈወርቂ ናብ ሱልጣን ዖማን ቃቡስ ቢን ስዒድ ኣብጺሑ። ኣብቲ ኣጋጣሚ ኣምባሳደር መሓመድ ዑመር ሰላምታን ሰናይ ምንዮትን ፕረዚደንት ኢሳያስ ንመሪሕነትን ህዝብን ዖማን ድሕሪ ምብጻሕ፣ ኣብ ምምዕባል ዝጸንሐ ዝምድና ዘተኮረ ዘተ ከም ዘካየደ ካብቲ ቦታ ዝበጽሐና ሓበሬታ ኣመልኪቱ። ሱልጣን ቃቡስ ቢን ስዒድ ብወገኑ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዩ። ነበርቲ ንኡሳን ዞባታት ሓልሓል፣ ኣስማጥ፣ ሰልዓን ከርከበትን ኣብ ምሕያል ኣብያተ ትምህርቲ ተሳትፎኦም ብምዕዛዝ ኣብ ምህናጽ ተወዳዳሪ ወለዶ ዘካይድዎ ጻዕሪ ከደንፍዑ ሓላፊ ምክትታል ኣብያተ ትምህርቲ ዞባ ዓንሰባ ኣቶ ሓጎስ ኣድሓና ኣብ ኣስናዳ ንኡስ ዞባ ኣስማጥ ኣብ ዝተቓንዐ ገምጋማዊ ኣኼባ ገሊጹ። ኣብቲ ውሁድ ተሳትፎና ኣብ ምሕያል ብቕዓት ትምህርቲ ነረጋግጽ ኣብ ትሕቲ ዝብል ቴማ ዝተኻየደን ኣመሓደርቲ ንኡሳን ዞባታት፣ ምምሕዳራት ከባብን ወከልቲ ህዝቢ፣ ኣነባበርቲ ዓዲ፣ ከምኡ እውን ሱፐርቫይዘራት፣ ርእሰ መምሃራንን ነበርትን ዝተሳተፍዎ ኣኼባ፣ ካብ ዓመተ ትምህርቲ 2005 2006 ክሳብ 2012 2013 ኣብ ንኡስ ዞባ ኣስማጥ ናይ ዝተሳለጡ ንጥፈታት ትምህርቲ ጸብጻብ ስራሕ ቀሪቡ። ኣቶ ሓጎስ ኣብ መግለጺኡ፣ እቲ ኣብ ዞባ ዓንሰባ ዝካየድ ዘሎ ንጥፈታት ኣዕጋቢ ውጽኢት ንኽርከቦ፣ ምሕደራ ኣብያተ ትምህርቲ ብኹሉ መዳዩ ክሕይል፣ ኣብዚ ድማ ዕቱብን ውሁድን ተሳትፎ መላእ ሕብረተሰብ ልዑል ኣበርክቶ ከም ዘለዎ ገሊጹ። ብመሰረት ዝቐረበ ጸብጻብ፣ ኣብ ገለ ከባቢታት ራሕቂ ኣብያተ ትምህርቲ ጠንቂ ብኩራትን ምቁራጽን ተምሃሮ፣ ብሓፈሻ ደቂ ኣንስትዮ ድማ ብፍላይ ይኸውን ብምህላዉ፣ ነዚ ንምፍታሕ ልዑል ኣተኩሮ ክወሃቦ ከም ዝግባእ ብደቂቕ ተዘትዩሉ። ኣኼበኛታት ብወገኖም፣ መስርሕ ምምሃርን ምስትምሃርን ንኽድንፍዕ፣ ኣሕዳሪት ቤት ትምህርቲ ቦርዲን ኣስማጥ ጽገና ክግበረላ፣ መሰረታዊ ጠለባት ቤተ ፈተና፣ ኣብያተ ንባብን ኮምፒውተራትን ክማልኡ፣ ኣብ ርሑቕ ገጠራት ብፍላይ ድማ ኣብ ከርከበትን ሰልዓን ዝርከባ ኣብያተ ትምህርቲ ፍሉይ ቆላሕታ ክግበረለን ዝብሉን ካልኦት ርእይቶታትን ኣቕሪቦም። ኣመሓዳሪ ንኡስ ዞባ ኣስማጥ ኣቶ ኣቡበከር መሓመድ ጅምዕ ኣብ ዘስምዖ ቃል፣ ኢሂን ሚሂን ምብህሃል ንዝያዳ ስራሕን ዓወትን ዝደፍእ ምዃኑ ብምብራህ፣ መምሃራን ቀለስቲ ብምዃኖም ንዘለዎም ብልጫታት ብግቡእ ንኽጥቀሙሉ ተረኦም ከዕዝዙ፣ ህዝብን ኣመሓደርቲ ከባብን ድማ ምትሕብባሮም ከዛይዱ ተላብዮም። ኣመሓዳሪ ዞባ ዓንሰባ ኣቶ ገርግስ ግርማይ ብግድኡ፣ መንግስቲ ንምዕባለ ትምህርታዊ ዓቕምን መሃዚ ክእለትን ዜጋታትን ገዚፍ ወፍሪ ይገብር ከም ዘሎ ብምጥቃስ፣ ኣብዚ መዳይ እዚ ምምሕዳር ዞባ ዓንሰባ ዘካይዶ ዘሎ ኩሉ ዓይነት ደገፍ ብዝለዓለ ክቕጽሎ ምዃኑ ኣረጋጊጹ። ኣብ ክራማት ጽቡቕ ዝርግሐን መጠንን ዘለዎ ዝናብ ምስ ዝርከብ፣ ሕርሻዊ ልምዓትን ምህርቱን ከም ዝስን ዘማትእ ኣይኮነን። እቲ ኩነታት ብኣንጻሩ ምስ ዝኸውን ድማ፣ ኣሉታዊ ጽልኡ ብቐሊል ዝግመት ኣይኮነን። ሎሚ ዓመት ኣብ ዞባ ማእከል ዝተሰላሰለ ሕርሻዊ ልምዓት ህያው ኣብነት ናይዚ እዩ። ክራማት ዕባራ ብምንባሩ፣ ዝተሰላሰለ ንጥፈታት ብኣሉታ ከም እተጸልወ እዩ ተገምጊሙ። ኣብስራ ተወልደ ንዘዳለወቶ ጸብጻብ ሓይሎም በረቐ ከቕርቦ እዩ። ሎም ዓመት ኣብ ዞባ ማእከል ዝተረኣየ ዋሕዲ ዝናብን ልሕሉሕ ሓለዋ ዓድታትን ኣብ 2013 ክትግበር ንዝተወጠነ ወፍሪ ምግራብን ምዕቃብ ማይን ሓመድን ብኣሉታ ከም ዝጸልዎ ብ31 ጥቅምቲ ኣብ ዝተኻየደ ገምጋም ወፍሪ ልምዓት ተገሊጹ። ሓላፊ ጨንፈር ሚኒስትሪ ሕርሻ ዞባ ማእከል ኢንጂነር ኣብርሃም ዳንኤል ንክፍሊ ሕርሻን መሬትን ዞባ ማእከል ወኪሉ ኣብ ዘቕረቦ ገምጋም፣ ዘይውሕሉል ኣጠቓቕማ መሬት፣ ምብራስ ኣግራብን ልዕሊ ዓቕን መጋሃጫን ምንቁልቋል ሕርሻዊ ምህርቲ ከም ዘኸተለ ብምሕባር፣ ምምሕዳር ዞባ ማእከል ሕርሻዊ እቶት ንምኽዕባትን ኣከባቢ ንምግራብን ኣብ ዝሓለፈ ሰለስተ ዓመታት ሓያሎ መደባት ክሰላሰል ምጽንሑ ጠቒሱ፣ መደብ ምግራብ ኣብ 2020 ምሉእ ብምሉእ ንምዝዛም ተወጢኑ ይስርሓሉ ከም ዘሎ ኣረዲኡ። ኣብ ዞባ ማእከል ዝተገረበ ኣስታት 18,000 ሄክታር ከም ዘሎ ዝገለጸ ኢንጂነር ኣብርሃም፣ ኣብዚ ዓመት እዚ ብህዝባዊ ሰራዊት፣ ብላዕለዎት ትካላት ትምህርቲ፣ ብተምሃሮ ክረምታዊ ወፍሪ ልምዓት፣ ከምኡውን ብሃገራውያን ማሕበራትን ሚኒስትርታትን 641 ሄክታር ዛላታትን ከርታትን ተሰሪሑ፣ ልዕሊ 1 ሚልዮን ፈልስታት ከም እተተኽለ ሓቢሩ። እዚ ብመንጽር እቲ ዝተወጠነ መደብ ዓብዪ ጋጋ ኣለዎ ዝበለ ኢንጂነር ኣብርሃም፣ ቀንዲ ምኽንያት ሕጽረት ዝናብ፣ ብለይቲ ዝካየድ ምብራስ ሕዛእትን ምብላዕ ብጥሪትን ምዃኑ ጠቒሱ ድማ፣ ዓድታት ንምዕዋት እቲ መደብ ዝያዳ ክነጥፋን ሓለውአን ከጽንዓን ተላብዩ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል ድማ፣ ዝተኻየደ ገምጋም ንዝተሰርሐን ዝተረፈን ብደቂቕ ዘንጸባርቕን ን2014 ዝጽበየና ዕማም ዝሕብርን ምዃኑ ብምግላጽ፣ ዋላ እኳ ክራማት ዕባራ እንተነበረ፣ ምምሕዳር ዞባ መደባቱ ክትግብር ምጽንሑ ብምምልካት፣ ብስርዓተ ካርታን ሓበሬታን ዝተገብረን ዘይተገብረን ከባቢታት ተላልዩ፣ እቲ ናይ ምግራብ ንጥፈታት ዓጸፋ ክስርሓሉ ምዃኑ፣ ነዚ ንምድንፋዕ ድማ ንቕሓት ህዝቢ ንምብራኽ ዝዓለመ ጎስጓስ ክካየድን ውህደት ኩለን ኣካላት ክሕይልን ኣዘኻኺሩ። ተሳተፍቲ ብወገኖም ኣብ ዝቐረበ ጸብጻባትን ውጥናት ስራሕ 2014 ዘተን ክትዕን ድሕሪ ምክያድ፣ መሳርሒታት ማእቶት ኣቓልቦ ክግበረሉ፣ ዝተራእዩ ድኽመታት ብኣጋ ክእረሙ፣ ኣሃዱታት ህዝባዊ ሰራዊት ዝግብኦ ቦታታት ክፍለየለን፣ ክኢላታት ሕርሻ ንዝካየድ ማእቶታዊ ስርሓት ብዕቱብ ክከታተሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ንጽጉማት ወገናት ምሕጋዝ ካብ ክብርታት ሕብረተሰብ ኤርትራ እዩ። ብተምሃሮን ኣባላት ህዝባዊ ሰራዊትን ካብ ምሕራስ ክሳብ ጻህያን ዓጺድን ዝግበር ሓገዛት ድማ ኣካል ናይዚ እዩ። ከም መቐጸልታ ናይዚ፣ ተምሃሮ፣ መምህራንን ኣለይትን ኮሌጅ ንግድን ቁጠባን ሓልሓለ ግርሁ ስድራ ስውኣትን ጽጉማት ወገናትን ብወፈራ ዓጺዶም ኣለዉ። ብዛዕባ እዚ ወኪል ኤሪና ኣብ ዞባ ደቡብ ዘርኣይ ብርሃነ ዘዳለዎ ጸብጻብ ኣሎ። ኤልሳ ተስፋማርያም ከተቕርቦ እያ። ኣስታት 850 ተምሃሮ፣ መምህራንን ኣለይትን ኮሌጅ ንግድን ቁጠባን ሓልሓለ ኣብ ንኡስ ዞባ ድባርባ ናይ ዝርከቡ ልዕሊ 100 ስድራ ስውኣትን ጽጉማት ወገናትን ግርሁ ብ29 ጥቅምቲ ብወፈራ ዓጺዶም። እቲ ወፈራ ዝተኻየደሉ ኣእካል ስርናይ፣ ስገምን ጣፍን ኮይኑ፣ ነቲ ዕማም ንምስላጥ ተምሃሮ ዘርኣይዎ ተበግሶ ዝነኣድ ምንባሩ ኣለይቶም ኣብ ዝሃብዎ ርእይቶ ገሊጾም። ተምሃሮ ኣደም ኢብራሂምን ሰናይት መስፍንን ኣብ ዝሃብዎ ርእይቶ፣ ጎኒ ጎኒ ትምህርቶም ንስድራ ስውኣትን ጽጉማት ወገናትን ብምሕጋዞም ሕጉሳት ምዃኖም ብምግላጽ፣ ኣብ መጻኢ ብዝተወደበ ኣገባብ ዝቕጽልሉ ኩነታት ክፍጠር ኣዘኻኺሮም። ግዝያዊ ዲንቲ ኮሌጅ ዶክተር ገብረሚካኤል ገብረኣብን ዶክተር መልኣከ ተወልደን ብግዲኦም፣ እቲ ዝተሰላሰለ ማእቶት ኣብ ርእሲቲ ነቶም ጽጉማት ወገናት ዝገብሮ ሓገዝ፣ ክብርታት ሕብረተሰብ ኣብ ተምሃሮ ንምስራጽን ናይ ስራሕ ተመክሮ ንኸጥርዩን ልዑል ኣስተዋጽኦ ከም ዘለዎ ሓቢሮም። ኩሉ ግዜ እዚ ናይ ዓጺድ ወፈራ ቅድሚ ሕጂ ወለድና ዝገብርዎ ዝነበሩ እዩ። ስድራ ስውኣትሲ ናይ ኩሉ ኤርትራዊ ዜጋ ጾር እዮም። ኩሉና ክንሕግዞም ኣለና። ማለትሲ ንመንግስቲ ጥራይ ዝግደፍ ዘይኮነስ ናይ ኩሉ ዜጋ ሓላፍነት እዩ። ስለዚ ኩሉና በብዓቕምና ክንዋሳእ ክንሕግዞምሲ ከም ዘለና እዩ። ወፈራስ ባህልና ዝነበረ እዩ። ማሕበራዊ ከኣ ይወህና። ሎሚ ዘይኮነስ ቀደም ሕጂ ንጸገመ ሕብረተሰብሲ ሕብረተሰብ እዩ ዝሕግዝ። እዚኦም ከኣ ካብ ትምህርቶም ካብታ ዘላቶም ግዜ ገይሮም ከኣ ነዚ ማእቶት ኣብዛ ዘላቶም ግዜ ተማቒሎም ነቲ ሕብረተሰብ ከገልግሉ ከለዉ ወይ ኣርኣያ ክኾኑ ከለዉ ጽቡቕ እዩ። ትምህርቲስ ምስ ማእቶት ይወሃሃድ ኣሎ ማለት እዩ። ኣካሎም ካብ ዝተዓጽደሎም ቀሺ ተስፋማርያም ግርሙን ወይዘሮ ትብለጽ እዮብን ኣብ ዝሃብዎ ርእይቶ፣ እቲ ብተምሃሮን መምህራንን ኮለጅን ንግድን ቁጠባን ሓልሓለ ዝተወስደ ተበግሶ መልእኽቱ ሓያል ምዃኑ ብምጥቃስ፣ ነቲ መደብ ንዝወደቡን ኣብኡ ንዝተሳተፉን ኣባላት ማሕበረሰብ እቲ ኮለጅ ኣመስጊኖም። ወኪል ህግደፍ ኣብቲ ኮለጅ መንእሰይ ኣማኑኤል ገብረየሱስ ድማ፣ እቲ ንጽጉማትን ስድራ ስውኣትን ናይ ምሕጋዝ መደብ መቐጸልታ ናይቲ ኣብ ቀጽሪ እቲ ኮለጅ ዘካይድዎ ወርሓዊ ወፈራታት ጽሬት ምዃኑ ብምግላጽ፣ ተምሃሮ ምስ ኣባላት ምምሕዳር እቲ ኮለጅ ተወሃሂዶም ዝወደብዎ ዕዉት መደብ ምንባሩ ሓቢሩ። በቲ ሓደ እቲ ሓገዛዊ ናይቲ ስድራ ቤታት ኣለና። በቲ ሓዲኡ ከኣ ምስዚ ጸያቕ ማይ ዝመጽእ ዘሎ እውን ኣብቲ ናይቲ ቁጠባ ናይቲ ሃገር እውን ኣገዳስነት ኣለዎ። እኽሊ ኣብ ጊዝኡ ናብ ቆፍኡ እንድሕር ክኣቱ ክኢሉ፣ እዚ እውን ሓደ ኣድማዕነት ኣለዎ ማለት እዩ። ከምቲ መንግስቲ ኤርትራ ብዘለዎ ዓቕሙ ወይ ብውሑድ ዓቕሙ ንስድራ ስውኣት በተን ዘለውኦ ከካፍል እንተኸኣለ፣ ንሕና ከኣኒ ከም ሰባት ወይ ከም እኩባት ወይ ከኣ ከም ኣካላት ናይቲ መንግስቲ ኮይና ዘለና፣ ንኣብ ከባቢና ዝርከብ ስድራ ስውኣት ብዘለና ዓቕሚ ተዋፊርና ክንሕግዘሉ ንኽእል ደረጃታት እዚ ሓደ እዩ። በቲ ሓደ ከኣኒ ናይቲ መንእሰያና ምስቲ ሕጂ ዘለዎ መንፈሳዊ ናይ ስራሕ ንምጥራይ እውን ሓደ ዕላማ ርእሱ ዝኸኣለ እዩ። ነበርቲ ምምሕዳር ከባቢ እንጉሊት ንኡስ ዞባ ጎልጅ ዘሰላስልዎ መደባት ከባብያዊ ጽሬት ኣብ ምክልኻል ተመሓላለፍቲ ሕማማት ልዑል ተራ ይጻወት ስለ ዘሎ ብዝሓየለ መልክዑ ክዛይድ ከም ዝግባእ ንዝተኻየደ ንጥፈታት ንምግምጋም ኣብ ዝተኻየደ ስነ ስርዓት ተገሊጹ። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ኣብ ዘስምዖ ቃል፣ እንጉሊት ከም ምምሕዳር ከባቢ ካብ እትቐውም ዓመት ጥራይ እኳ እንተገበረት፣ ከባቢኣ ብጽሬት ብምሓዝን ንጹህ ከባቢ ብምውናንን ካብ ዝተፈላለዩ ተመሓላለፍቲ ሕማማት ነጻ ንምዃን ዝገበረቶ ጻዕርን ብምንኣድ፣ ካልኦት ምምሕዳራት ከባቢ ኣብነታ ክኽተላ ኣዘኻኺሩ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተ ይርጋ ብወገኑ፣ ንጹህ ከባቢ ምውናን ብሰንኪ ጉድለት ጽሬት ንዝመሓላለፉ ሕማማት ኣብ ምክልኻልን ምግታእን ኣብ ኣስተዋጽኦ ስለ ዝገብር፣ በብከባቢኡ ዝሰላሰል መደባት ንምዕዋት ውህደትን ተሳትፎን ህዝብን ምምሕዳራትን ክሕይል ጸዊዑ። ነበርቲ እንጉሊት ብጊዶም ዘካየድዎ ንጥፈታት ውጽኢት ዝተገብረሎም ጎስጓስ ምዃኑ ብምሕባር፣ ኣብ መጻኢ እውን ብዝለዓለ ክቕጽልዎ ምዃኖም ኣረጋጊጾም። ካብ ከተማ ጎልጅ ንሸነኽ ምብራቕ ኣስታት 10 ኪሎ ሜትር ርሒቓ እትርከብ ምምሕዳር ከባቢ እንጉሊት 3000 ተቐማጦ ኣለውዋ። ኣባላት ሃማደአ ጨንፈር ጀርመን ጥርናፈአን ብምድልዳል ኣብ ኩሉ ሃገራዊ ዕማማት ኣበርክቶአን ከሐይላ ምዃነን ንንጥፈታተን ንምግምጋም ኣብ ከተማ ፍራንክፈርት ኣብ ዘካየድኦ ኣኼባ ኣረጋጊጸን። ኣብቲ ካብ 26 ከተማታት ጀርመን ዝተወከላ ደቂ ኣንስትዮ ዝተሳተፍኦ ኣኼባ፣ ኣደ መንበር ናይቲ ጨንፈር ወይዘሮ መብራት ሃብቱ፣ ጨንፈርን ንኡሳን ጨናፍርን ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ናይ ዘካየድዎ ንጥፈታት ጸብጻብ ድሕሪ ምቕራብ፣ ኣብ መጻኢ ንዝበለጸ ንጥፈታት ኣበርቲዐን ከም ዝሰርሓ ኣነጺራ። ወይዘሮ መብራት ኣስዒባ፣ መንግስትን ህዝብን ኤርትራ ኣብ ልምዓትን ህንጸትን ሃገር ዘሰላስልዎ ዘለዉ ዕማምን ዛጊት ዝተመዝገበ ዓወታትን ቀሊል ከም ዘይኮነ ብምጥቃስ፣ ጨንፈረን ካብኡ ዝጥለብ ንኽማልእ ተበግሶን ጻዕርን ነፍሲ ወከፍ ኣባል ይብርኽ ከም ዘሎ ተላብያ። ኣኼበኛታት ኣብ መወዳእታ ኣብ ዝቐረበ ጸብጻብ ድሕሪ ዘካየድኦ ምይይጥ፣ ንንጥፈታተን ዘደንፍዕ ሃነጽቲ ሓሳባት ብምቕራብ መደባት 2014 ሓንጺጸን።